መግለጺ ሚኒስትሪ ዝምድናታት ወጻኢ። መርገጽን ምሕዝነትን ህዝብን መንግስትን ኤርትራ ኣብ ጉዳይ ህዝቢ ደቡብ ሱዳን መስክሩለይ ዘይደሊ፣ ዘይትምየንን ዘይሕከኽን ኣብ ዓረ ዝተወቕረ ዛንታ እዩ። ምስ ዝገላበጥ ምዕባሌታት ልኻዕካዕ ዝብል ከኣ ኣይኮነን። ሕርያ ህዝቢ ደቡብ ሱዳን ኣብ መሰሉን ርእሰ ውሳኔ ጠንቁን ድርኺቱን ደረኽቱን ብዘየገድስ፣ ናጽነት ምስ ኮነ እውን ህዝብን መንግስትን ኤርትራ ኪኖ ነቲ ሕርያ ምፍላጥን ምድጋፍን፣ ህዝቢ ደቡብ ሱዳን ሃንቀውትኡ እተዕግብ ልኡላዊት ሃገሩ ንምህናጽ ዝጀመሮ ጉዕዞ ክሰምረሉን ምስ ሱዳን ነባሪ ስትራቴጂያዊ ዝምድና ክምስርትን ካብ ምድጋፍ ኣይተቖጠበን። መርሓ ጎደና ልኡላዊት ደቡብ ሱዳን ብነዊሕ ኲናት ንዝዓነወት መሬት ንምህዳስ፣ ሪሃቢሊቴት ምግባር፣ ቀዳምነት ቀዳምነታቱ መሰረት ድሕሪ ምንጻፍ፣ ኣብ ድልዱል መሰረት ርግእትን ብልጽግትን ሃገር ንምህናጽ ነዊሕን ከቢድን ብድሆ መኪቱ ክሰግር ምእንቲ ምስ ቀየሰ፣ ህዝብን መንግስትን ኤርትራ ኣብ ሃናጺ ጽምዶ ጸኒሖምን ኣለዉን። ህዝቢ ደቡብ ሱዳን ዝቐየሶ ጎደና ሃዲኡን ብርግኣትን ከይዓየሉ፣ ጸጋታቱ ንምግባትን ዕድላቱ ንምኹላፍን መኣዘኑ ስሒቱ ኣብ ትርጉምን ምኽኑይነትን ዘይብሉ ውሽጣዊ ምፍሕፋሕን ረጽምን ንምእታው፣ ክንዲ ዘይምርድዳኣት ምግታእ፣ ፕሪቨንሽን፣ ወይ ምሕጻር፣ ኮንቴይን ምግባር፣ ደቡብ ሱዳናውያን ውሽጣዊ ጸገማቶም ባዕላቶም ንኽፈትሑ ክንዲ ምስላጥ፣ ብጉልባብ ሓልዮትን ምሽምጋልን፣ ነቲ ጉዳይ ናብ ዘይቦትኡ ዞባውን ኣህጉራውን መድረኽ ሓሸወ ኣእቲኻ ቅልውላው ንምዝዋር ዝተሃቀነን ዝህቀንን ሕሱር ምስሳይ፣ ሓደገኛ ሳዕቤናቱ ብምግንዛብ፣ መንግስቲ ኤርትራ ብኣጋ ዕቃቤታቱ ኪኖ ምግላጽ፣ ተቓውሞኡን ንጹር መግለጺኡን ካብ ምፍላጥ ኣይተቖጠበን። ነጋዶ ምጥቋስን ቅልውላዋትን ሸርሒታቶም ምእንቲ ከይብለልን ከይዕገትን፣ ሓንሳብ መንግስቲ ኤርትራ ኣብ ውግእ ሂግሊግ ኣብ ጎኒ ሱዳን ኮይኑ ተሳቲፉ፣ ሓንሳብ መንግስቲ ኤርትራ ንያውያው ይድግፍ ኣሎ፣ ሓንሳብ መንግስቲ ኤርትራ ደጋፊ ማሻር እዩ ዝብሉ ሕሱራት ሓሶታት ምግዋሕ ኣየሕነኾምን ዘየገረሞ ኣዳም እውን የለን። መንግስቲ ኤርትራ ኣብዚ ምንጭታቱን ጉልቡብ ዕላማታቱን ኣጉሊሑ ዝፈልጦ ሕሱር ጸወታ ከም ዘይዕደም ደጋጊሙ እናረጋገጸ፣ ብምቅትታልን ህልቂትን ስደትን ምምዝባልን ደቡብ ሱዳናውያን እናነገዱ ንብዓት ሓራግጽ ዘንጥቡ ኩሎም ምስሉያት፣ ህዝቢ ደቡብ ሱዳን መሰረት ኣንጺፉ ሃገሩን መንግስታዊ ትካላቱን ክሃንጽን ሽግራቱ ባዕሉ ክፈትሕን ግደፍዎ ይብል። ሚኒስትሪ ዝምድናታት ወጻኢ፣ ኣስመራ፣ 10 መጋቢት 2014።